ኣደይ ትዕበ፣ እንቋዕ ሓጎሰክን ከዓ። እ? ወድኽን ካብ ደገ መጺኡ። እንታይ እሞ? እንታይ እሞ እንታ መንጎ መንጎ ወደይ? ከመይ ተቃጽልክን ዝረሰነት መጎጎ? ወድኽን እንቋዕ ደሓን መጸ ክንዲ ዝበልኩሲ መንጎ መንጎ ትብላኒ? ክሕርቐካ ኢለ መኣስ ኮይነ? ከምኡ እኮ እዮም ኣልሚዶምና እዞም ገዛውትና። እሞ ክሕጎሰልክን ኢልክን ዲኽን ከምኡ ትብላኒ? ነውራም እባ ኢኽን ሰበይትኽን። ግደፈኒ እስከ ካልኣይ ይኣኽለኒ በጃኻ። ነገር ዝኣኸለ መዓስ ኣኽለክን ኮይኑ ንዓኽን? ነገር እንድሕር ርኢኽን እኮ ትቐይሓ እኳ ኢኽን። 5 ኪሎ ፋየር ዝገበርክን እኳ ኢኽን ትመስላ። ናይዚ ካብ ደገ ዝመጸ ውላደይ ተግባራቱ ኩሉ የሕመኒ ኣሎ። ግደፈኒ በጃኻ። ከመይ ማለት እዩ? ገንዘብ ከኣ ዝኣኸለ እኮ ኣይኣኽለክን እዩ። ብዘለናዮ እስኪ ንተሓጎስ፣ ብዘለናዮ ተመስገን እስኪ ንፍለጥ። እዚ ቃላት እንዶ ስቕ ኢልካ ኣይትወልውሮ። ኣየዕቢኽን ምበልኩኽን ነይረ፣ ግን እንታይ እሞ ዓቢኽን እንዶ ኮይንክን፣ ካብታ ዘለኽንኣ ግን ኣየሕልፍክን ክብለክን እየ። ቦግ በላ ክብለክን እየ። ወ። ኣታ እዚ ልበይ ተቓጺለ እየ ዘለኹ በጃኻ። ባግ፣ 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 ባግ ኢሉ ተባሪዑ ሓዊ እዩ ኮይኑ። እዋይ ሓፍተይ፣ ልቢ ልቢ እኮ ክጨንወኒ ጸኒሑ እዩ። ልብኽን እያ ተቓጺላ ትኸውን። ኣንታ ናተይ እያ ትኸውን። ሓሪረ እንድየ ዘለኹ። እዚ ቆልዓ 15 ዓመት ኣብ ኢሮጳ ተቐሚጡ ሓንቲ ከይሓዘ እዩ መጺኡ። እፍፍፍፍፍ። ዋእ! እንታይ ትብላ ጓለይ? ዘሕዝን ፍጻሜ እዩ እዚ። እዚ ኩሉ ዓመትሲ እንታይ ይገብር ነይሩ ማለት እዩ ብኡ? እንድዒ፣ ክድውል ከሎሲ እንታይ ደኣ ደሃይ ኣጥፊእካ እንተበልክዎሲ፣ ስራሕ በርቲዕኒ፣ ንቡር ቁርሲ እኳ ኣይቆርስን እየ፣ ኣብዛ ኢደይ እንዳበላዕክዋ እየ ዝኸይድ፣ ግዜ ትበሃል የብለይን እዩ ዝብለኒ ነይሩ። ግደፎ እንዶ፣ ኣብኡ ምስ ከደት ክንደይ ድያ ትቕየር? ንዓይ? ንዓይ ነዲኡ? ኣይመስለንን። ገለ ይሰርሕን ነይሩ ከይከውን። ኣይትበላ፣ ኣብኡ እሞ ከይሰራሕኻ ክትነብር ኣይትኽእልን ኢኻ። ኣነሲ ባልጫ ሒዙ እንተመጸሲ ክዳውንቲ እየ ተጸብየ። ንሱ ግና፣ ዋእ፣ እዛ ባልጅኡ ሶፍቲ እዩ ረቕሪቕዋ ዝመጸ። ምናልባት ትሰቲ ኸዓ ነይሩ ከይከውን። ትሰቲ እንድሕር ኮይንካ ናይ ዝሰራሕኻ ትርጉም የብሉን። እንታይ ፈሊጠ ኢልካኒ? ኣነስ ባልጃ ሒዙ እንተመጸሲ ክዳውንቲ መሊኡ ኣሎ መጺኡ ኢለ። እንተኸፈትኩዎስ ነዛ ንምእማኑ ኢኻ ትሽገር። ሶፍቲ ንሶፍቲ ምልእ ኣቢልዋ። በስመ ኣብ ወወልድ ወመንፈስ ቅዱስ ኢለ። እንታይ ደኣ እዩ ኮይኑ? እታ ካልኣይቲ ክፍት እንተበልኩዋ ከኣሲ ልክዕ ከምኣ ሶፍቲ ንሶፍቲ ተዛዚማ ክሳብ ኣፋ። እንታይ እሞ ክብል እየ? እንታይ እሞ ክብል እየ? እንታይ ሶፍትትን? ሶፍቲ ደኣ ሶፍቲ። ወይለከ። ገደበሊ። እሞ እዚ ደኣ ኣደልዲሉ ክሓርእ እዩ መጺኡ። እንታይ ፈሊጠ? ይኸውን። እንታይ እሞ ፈሊጠ ኢልካኒ ኢኻ? እንታይ ይኸውን ደኣ? ባዕለይከ? ፎእ! 15 ዓመትሲ ብኻ ምሳኽን ኣብዚ ነይሩ። ካልእ እትረፍ ከኣ ምተለኣኸክን ከማን። ኣንታ ዝለኣኹ ደኣ መኣስ ስኢነ? ኣይ ደቂ ጓለይ ኣለዉ እንዶ። ግና ኣነ ዝሰዱ እየ ስኢነ፣ ዝሰዱ። እሞ ገለ ዶ ደኣ ውላድ ኣብዚሑ ይኸውን? ኣንታ ኣበይ ክወልድ እዚ? ኣጥኒሱ ኸ ክእሎ ዶ ትብል ኢኻ? ኣይ፣ ንስኽን ከኣ ዘይከውን ኢኽን ትዛረባ። ንሱ ደኣ መርዓናዮ ነይርና። ኣኽላባት እኮ እናጥነሱስ ሰብ ምጥናስ ክስእን? እሞ ሕጂ ደኣ ንሱ ዘይኮነሲ ንስኽን ኢኽን ትብጽሓ ዘለኽን። እንታይ ደኣ? ከምኡ እዩ። ኣሽሓት ዶላራት እንዳተጸበና፣ ዋእ፣ ክልተ ባልጃ ሶፍቲ መሊእዎ መጺኡ። እንታይ እሞ ክብል እየ? መመክሒ ሰብ እኮ እዩ ገይርኒ። እንታይ ይበሃል ጓለይ እዚ? እሞ ዶላር እናተጸበኽንሲ እቲ ንቡር ናቕፋ ስኢንክንኦ። ብትሒም ትሒም እኮ ዝሰማዕክዎ ኣለኒ። እ? እንታይ ትብላ ጓለይ? እንታይ ደኣ ኮይኑ? እስኪ ንገራኒ። መቸም ወረ እንተሰሚዕካ የእዛንካ ኢኻ ተግጅፍ። ታዊኽካ ነዞም ገዛውቲ ዲኻ ክትነግሮም ደሊኻ? ዋይ፣ ኣነ ደኣ እንታይ ክህወኸሉ? ካብ ሬድዮ ንላዕሊ ትቕልጥፋ ወረ ተከፋፍላ ኣለኽን እንዶ ባዕልኽን? ጉዳየይ ባዕለይ ከዕልለሉ እየ ዝደሊ። ንኻልእ ሰብ ኣሕሊፈ ክህብ ኣይደልን እየ ዝወደይ። ከምኡ ሓይሽ፣ ቀጽላ እስከ። እወ፣ ሓንቲ ኣፍቂሩ ኣሎ ሰሚዐ። ንሳ ኸኣ ገንዘቡ ይትበል፣ ንብረቱ ይትበል፣ ኩሉ ዘሪፋቶ እያ። ዝተረፎ የብሉን። ዶላሩ ይትበል፣ ጓሕጒሓቶ ደብለካ የለኹን። ጓሕጒሓቶ ዋላ ሓንቲ ነገር ኣይገደፈትሉን። ወይ ሓወይ፣ ርጉማት እንድየን እዚአን። ርኤኽን ኣለኽን ኣደይ ትዕበ? ኣምላኽ ጓል ሓጋዚትካ ኢሉ እዩ ፈጢርልና ነይሩ እሞ፣ ለካሚትካ ኸኣ ኣላ። ብሕጽር ዝበለሲ ንዕኡ ዘይኮነስ ንብረቱ እያ ፈትያ ነይራ ማለት እኳ እዩ። ንብረቱ እያ ኣፍቂራ። ብሕጽር ዝበለ ምኽንያት መምጽኢኡ ሕጂ እንታይ እዩ? እንታይ ፈሊጠ ኢልካኒ? ደንቆሮ እዩ እዚ ደንቆሮ፣ ግደፎ ደኣ። ሕተታ ጥዑይ ጌርክን። ኣዋጽኡለይ ክብል መጺኡ ከይከውን፣ ብወገነይ ጥር ትብል ሳንቲም የብለይን። ክኸይድ ከሎ ኸኣ ናይ ነፋሪት ዶ ከፊልክናሉ? ኣይፋለይን። ባባ ሓዚለ እባ ኣብጺሐዮ። እሞ ባባ ሒዝክን ከኣ ምለስኦ። ቁም ነገር ዘይብሉ ደኣ እንታይ ክገብረልክን እዩ? ኣቤት ካልኦት ተትርእዮኦም ከሐጉሱኻ። ካብ ወጹ ነብሶም ይኾኑ፣ ንስድርኦም ይኾኑ፣ እርህጹ፣ እመሃሩ፣ ይብርትዑ። ገለ ገለ ከኣ ንርኣዮም ከኣ ኣብ እንዳ መስተ ክሰትዩን ክበኣሱን ግዜ ዝዓርቦም ከኣ ኣለዉ። ኣምላኽ ምሓሮም። ከምዚ ከኣ ኣሎ እዩ? ኣብዛ ዓለም እንታይ ከ ዘየለ? ሓቅኻ ኢኻ። ኣብዛ ዓለም ዘየለ የለን። ዘይልብና ሌፍ ኣቢልካና። ይኣኽለና። ናይ ከብድና ኣውጺኻዮ። ሓደራኻ ግና፣ ሓደራኻ፣ ሓደራኻ፣ ነዞም ገዛውቲ ከምዚኣ ኢልካ ከይተዕልሎ። እዋእ፣ ንስኽን ኮለኽን በዓልቲ ጉዳይሲ እንታይ ይምልከተኒ ኣነ ከዕልል? ባህ እንተ ኢልኒ ኸኣ፣ ደሓን ባዕለይ ከዕልሎም እየ፣ ቀስ ገይረ ባዕለይ ከዕልሎም እየ ዝወደይ። ኣደይ ትዕበ፣ ሓንቲ ከማኽረክን ግን ሓደራ፣ ወደይ ደገ ነይሩ ከይትብላ፣ ሱቕ በላ፣ ትም ሕትም። ዋእ፣ ኣንታ 15 ዓመት ኣብ ደገ ተቐሚጡ ደኣ ኣበይ ነይሩ እሞ ክብል እየ? ወይ ከኣ ደብሪ ነይሩ ፈሊሱ በላ፣ ተጸሊእዎ እዩ ሕጂ መጺኡ። ኣይመስለክንን? ኦ፣ 15 ዓመትሲ ማይ ጨሎት? እዋይ፣ እዋይ፣ ወድኽን ደኣ ኣብቲ ደገ ደኣ መምሓሊ ይጥቀምሉ ኮኑ እዮም። እንታይ ኢሎም ክምሕሉ እንታ? ከም በረኸት ዶ ሶፍቲ ሒዝካ ንዓድና ትምለስ ይግበርካ ኢሎም ምሕልሉ። እዋይ ሕማቕ ማሕላ። 15 ዓመት ተቐሚጥካስ ሶፍቲ ሒዝካ ንዓድኻ ትምለስ? ኣይ፣ ኣታ ከምዚ ስግበር ዲኸ? በቲ ሓደ ወገን ግን ዕድለኛ እኮ ኢኽን። ቅርስስቲ እምበር፣ ወይለከ። ኣይትበላ፣ ዕድለኛ ኢኽን። ስምዓ እስኪ፣ ንቡር ሕማም ተዝህልወክን፣ ንኣብነት ሽኮር፣ ደም ብዝሒ፣ ድኻም ልቢ ተዝህልወክን እኮ፣ ምስዚ ኣጋጢሙ ዘሎ ኣብኣ ከለኽን ቃዕ ምበልክን ነይርክን። ኣንታ ሕጂ ገብርቲ ትብሎ ዘለኻ ሕማማት፣ ወይለከ። ከምኡ ከኣ ኣሎ እዩ። ሓቅኽን በላ። ከይደ በል፣ ከይደ ጥራይ። ሕድርኻ ግና፣ ሕድርኻ እዛ ዘረባ ነዞም ገዛውቲ ከይተምልቐሉ ባዕለይ ቀስ ኣቢለ ህድእ ኢለ ከምልቐሎም። ሕራይ፣ ሕራይ፣ ኪዳ፣ ኪዳ በላ። እምበር ወድኽንሲ ዳርጋ ዘይነበረ እዩ። 15 ዓመት ኣብ ደገ ጌርካስ 15 ኪሎ ሶፍቲ ሒዝካ ትመጽእ ንዓዲ? ረሲዐዮ ጉዳየይ። ሳራ! ሳራ! ውይ፣ ኣብዚኣ ዘሎ ኸዓ ፎእ። ኣንቲ ሳራ! ደሓን ዶ? ኣብዚ ከባቢ ኣጋጢሙ ዘሎ ደኣ ሰሚዕኺ ዶ? ኣይሰማዕኩን። እንታይ ዶ ኣጋጢሙ እዩ? ምዃን ውዕይቲ እያ ዘላ እታ ዕላል። ናይ ምንታይ ዕላል እዩ እዚ? ኣንቲ ሱቕ እንዶ በሊ። እዚኣ ኡፍ እንዳበልካ እያ ትስማዕ። እቲ እዝንኺ ከማን ሶፍት ግበርሉ ከይትቃጸሊ። ሕራይ በል ንገረኒ። ኣጆኺ ክነግረኪ እንድየ። በረኸት ወዲ ኣደይ ትዕበ ካብ ሽወደን መጺኡ ኣሎ። ኣይትበለኒ። መዓስ ደኣ መጺኡ? ኣንቲ ትማሊ እንዲ መጺኡ ብፈረስ እዩ ክመጽእ ሓሲቡ። ካብ ሽወደን ኣብዚ ዝበጽሕ ጽርግያ ስለ ዘየለ ግን ኣይጠዓሞን። ዋ፣ ነፋሪት ከላስ ከመይ ገይሩ እዩ እስከ ብፈረስ ክኣቱ? እስኺ ሰልዲ እንዲ ወዲኡ ዝሰርሖ ህንኩት ኣቢልዎ መጺኡ። ከመይ ማለት እዩ ከ ሰልዲ ወዲኡ? እዋይ፣ ኣንቲ ሓንቲ እንድዩ ኣፍቂረ ኢሉ ሒዝዋ። ተትርእያ ኸ ክትከፍእ፣ እዊ ክትከፍእ መዓት እኮ እያ። ትፈልጣ ዲኻ? ኣንቲ ፍልጥቲ እንድያ። ስቕ ኢልኪ እንዶ ግዲ ኣንቴና ናይተምልቑልና። ስምዒኒ ዝብለኪ ዘለኹ። ሓራይ ቀጽል። ዘዝሰርሖ ገንዘብ ብቕጽበት ንዓኣ እዩ ዘረክባ ነይሩ ኢሎምኺ። እዋ፣ እንታይ ትብል ወደይ? እዛ ዝብለኪ ልሒጻ ወዲኣቶ እያ። ክልተ ባልጃ ሙሉእ ሶፍት ሒዙ ገዝኡ መጺኡ። ክልተ ባልጃ ሙሉእ ሶፍት ደኣ ንምንታይ? ከክዝክራ እንድዩ ዝበኪ ኢሎምኺ። ነፍንጭኡ እዩ ዝኸውን፣ ንዓይኑ እኳ ኣይትርእዮ። ንብዓት ብንብዓት እዩ። ለይቲ ሙሉእ ሸሸንኬሎ ንብዓት እዩ ዝሰድድ ኢሎምኺ ብኡ። እዋይ ሕማቕ ስማዕ። ናይ ሕማቕከ። ኣምላኽ ንጓልሲ ሓጋዚትና ኢሉ እንዲ ፈጢርዋ፣ ካብ ትሕግዛና ግን ተጸልላና በዚሑ። ሕጂ ደኣ ገዛ ኣሎ ማለት ድዩ? ኣበይ ደኣ ክኸይድ? ዘይብሉ? እውይ ሓወይ፣ ንስኻ ቁሩብ እንታይ ይብል? እንታይ ክብል ደኣ ኢልክዮ ኢኺ? ይደርፍ ለለ ክብል እዩ ዝውዕል። ደርፍን ደርፊ። እዚ ኩሉ ሕማቕ ኣጋጢሙስ ይደርፍ? ማለተይሲ ደርፊ ተራእይዎ? ፈትዩ መዓስ ኮይኑ? እንታይ ኢሉ ደኣ ደርፍ ማለት እዩ? ዘይፍቀር ኣፍቂረ፣ ኣነስ ተታሊለ፣ ተደናጊረ፣ ተደናጊረ ክብል እዩ ዝውዕል። እንቋዕ ኣይትርእዮ ምስ ገበታ ንብዓቱ። እዋይ ሕማቕ ስማዕ። እሞ ዘይከሳ? ብፍትወቱ ዝገበሮ እንድዩ። ኣብኡ ኸኣ ደቂ ኣንስትዮ እየን ዝስምዓ ኢሎምኺ። ካብኡ ኸኣ ብፍትወቱ ዝገበሮ እኳ እዩ። እውይ። እሞ ናይ ምሸት ደኣ ከይደ ክበጽሖ? ተኽኢልኪ ደኣ ኣልቅስሉ እምበር፣ ኣደይ ትዕበ እኮ ብህይወት ዘሎ ሬሳ እኳ እዩ መጺእወን። 15 ዓመት ገይሩ ጥራሕ ኢዱ እኳ እዩ መጺኡ ናብዛ ሃገር። ናበይ ደኣ ኣልክኸ? ቆጸራ ኣለኒ። ኪድ በሊ ደሓን ከይትድንጉዮም። ካብኡ ኸዓ ነደይ ትዕበ ከይትነግርየን ኢኺ። ንሰን ፈታውየይ ኢለን እየን ነጊረናኒ። ኣነ ኸዓ ፈታዊተይ ኢለ እየ ዝነግረኪ ዘለኹ። ተሸሽ ተሸሽ ክብል ጸኒሐ። ተነጊረ ከይበልክወን ክኸይድ እየ ደሓን። ጽቡቕ በሊ። ዋንነታ ዘይፈለጥክዋ ጥቕሲ ኣላ። ብርግጽ ዘይሓልፍ ሽግርን ዘይወግሕ ለይትን የለን እሞ፣ ንህይወት ብናይ ሎሚ ጸልማት ደይኮነሲ ብናይ ጽባሕ ብርሃን ጠምታ በልዮ ኢኺ። ጽብቕቲ ጥቕሲ። እዚኣ እንድሕር ኢልክዮ ኣራንሺ ሒዝካ ምኻድ ኣየድልዮን እዩ። እዛ ጥቕሲ እንድሕር ተተርጒማ ኮኒ እንድሕር ተሸሪፋ ሄክታር ሙሉእ ኣራንሺ እያ። መን ኢልዋ ኾን እዚኣ? ካባይ ዶ ሰሚዕኽያ? እወ፣ ካባኻ እየ ወዲ ሰምዓ ዘለኹ። ዋ፣ ንግዜኡ ደኣ ብኣይ ውሰድያ፣ ኣነ ኢለኪ ኣለኹ። በቃ ወዲእና። ወዲእና? እወ። ንዕናይ በሊ እስኪ ከካይደኪ እየ ኸዓ። ገርመኪ እዩ። እገርም፣ ይገርም፣ ይገርም፣ ይገርም። እዋ፣ ኣንታ ከብቲ፣ ሃላይ፣ ደጓሒ፣ ረጋጺ ሓሩ፣ እሞ ንስኻ ንዓይ ከምኡ ደይትብለኒ? ኦሎምፒካዊ ዓሻ፣ ጽሉል። እዋ፣ መንጎ፣ መንጎ፣ ኣልዒለ ባፍቲ መንደቕ ከይጥቃዕካ። እሞ ኣነ ወረቐት ናይ ሓበሬታ እየ፣ ንስኻ ማስቲካ ኣይትጥቅዕን። ኣታ ወዲ፣ ሄይ፣ ንጎ ምድሪ ከይተጋግየኒ። ኣንታ እቲ ትገብሮ እንዶ ግበሮ። ኣነ ተስፋይ፣ ኣነ ኸዓ ሰነፍ ተኾይነ ክትርእየኒ ኢኻ። ሰብ ምስ ሞተ እንድዮም መርድእ ኢሎም ዝጥቅዕዎ፣ ንዓኻ ግን ብህይወት ከለኻ ክጥቅዓካ እየ። መዋን ክሃርመካ እሞ ካሕሳ እንዲኻ ደሊኻ? ኣልግስ፣ እንዳ ካሕሳይ እሞ በላዕቲ ካሕሳ ዘይኮንና? እንታይ ኾንካ እሞ እዚ ኩሉ ጸርፊ ሃላይ ዶ ገለ ዶ እንዳበልካ ጸሪፍካኒ? ኣሃ፣ ሕጂ እውን መጽረፊኻ ደይ ትፈልጥ ተኾንካ ለባም ክብለካ ከይትጽበ ሕራይ። ከም ዝመስለኒ እሞ ንሳራ ተፍቅራ ኢኻ ማለት እዩ። ንሱ እሞ ኣይብሉኻን እዮም። ዘፍቅራን ተፍቅረንን በዓልቲ ሓዳር ኣላትኒ። ወይለኹም ደኣ ኣንስትኹም ገዲፍኩም ኣፍቂርናኪ ክትብሉ ኣብ ገለ መለ ትውዕሉ ንስኻትኩም። ኣብ የለኺ ገሃንም ኢልኩም እኳ ኢኹም ኳሕኪሕኩም ትኣትዉ። ንረዳዳእ እሞ እንታይ ኾንካ ኢኻ ሓረቕ ሓረቕ ትብል ዘለኻ? ጽቡቕ ሕቶ። ኣብዚኣ ዶ? ሕራይ እስከ ቀጽል። ስመይ ትፈልጦ ዶ? እወ፣ ፈልጠካ እወ። ተስፋይ ካሕሳይ ትበሃል። ሙሉእ መልሲ። እንታይ ኣምጽኦ ደኣ እሞ እቲ መንጎ መንጎ? እዋ፣ ይቕሬታ፣ ይቕሬታ። እሳ ድያ ሓሪቓትካ? ተስፋይ፣ ንሳ እወ፣ እታ መንጎ መንጎ ዝበልካኒ ኣብ መንጎና ኣትያ ሓዊ ኣእትያትልና ጸኒሓ። ትፈልጥ ኢኻ፣ እዚኣ ኣለም ይውጽእለይ እዛ መንጎ መንጎ ትብል። ከይተዓረቕና፣ ከይተረዳዳእና ዓዲ ዝገሄሩ ከይዱ። ክትፈልጥ፣ ክትፈልጥ እየ ዝብለካ ዘለኹ። ሰብ እንድሕር ኣኽቢርኒ የኽብሮ፣ ተዘየኽቢርኒ ኸዓ ክንቲት እየ ዝቕይሮ። ፈልፈል ኣብሎ። ሚዛኑ፣ ክብደቱ፣ ጽዕነቱ፣ ብርትዕኡ ንዓይ ኣይግድሰንን እዩ። እሞ ናብቲ ቀንዲ ጉዳይና ዶ ክንምለስ? ይከኣል እዩ። ሳራ ርኢኻያ ነርካ ዶ? ጽቡቕ። እንታይ ደሊኻያ? ዝኾነ ነገር ከይሓባእኻ ግልጺ ኮይንካ ንገረኒ። ጽቡቕ። ትማሊ ብሓንሳብ ኢና ኣምሲና። ቀጽል። ጠጠው ጠጠው ኣይትበል። ሓሳብካ ኣፍስስ። እወ፣ ብሓደ ጨራሪብና ብሓንሳእ ኸኣ ንሓድር ተበሃሂልና። ዋዕ! መሕደሪ ከም ዝሰኣንካስ ምስኣ ክትሓድር ሓሲብካ? ዘይኮነ፣ ባዕላ እኳ እቲ ሓሳብ ኣምጺኣቶ። ገንዘብ እንተሂብካኒ ምሳኻ ዘይሓድረሉ ምኽንያት የለን ኢላትኒ። ማለት ክሳብ ዝወግሕ፣ ካብኡ ኸኣ ጠፊእካ ዶ እታ ተስፋይ? ግስምዎ ኢልኒ። በል ቀጽል ደኣ። ኣነ ኸኣ 800 ሂበ። ኣሃ፣ ክሳብ 8 ወጋሕታ ክትጸንሑስ 800 ሂብካያ? እወ ኖ፣ ማለትሲ ናይ ክልቴና ስምምዕ። ክገርመካ፣ ካብተን 10 ትእዛዛት ናይ ጎይታና፣ እታ ሻሙነይቲ ኣይትዘሙ እያ ትብል። ነዛ ትእዛዝ እዚኣ ንኸተፍርስሲ 800 ከፊልካ። ተደንግጽ፣ ተሕዝን፣ ተጉሂ። ኣታ ንሱ እንዶ ግደፎ፣ ኣነ እኮ ቀሺ ኣይኮንኩን፣ መጽሓፍ ቅዱስ ኣየንብብን እየ። ዝገደደ ዕሽነት እዚ ኸኣ። መጽሓፍ ቅዱስሲ ንቐሺ ጥራይ ተጻሒፉ ዝበለስ መን እዩ? እስኪ ምጻለይ። ኣታ እንታይ ዓይነት መሕረቒ እዩ እዚ? ስብከት እንዶ ግደፎ። እምቧ፣ ኣብ ኩሉ ዲኻ ትኣቱ? ምዃን ንስኻ ውርደት እንዲኻ ትፈቱ፣ ከምዛ ሳራ ዝገበረትካ። ተስፋይ፣ ሓሪቐ እኳ እየ ዘለኹ። ኣነስ መዓስ ተሓጒሰ? ጒሄ እኳ እየ ዘለኹ፣ እንኳዕ ኣብዚ ውሽጢ ኣይትኣቱ። ኣነ ሞባይል ዓጽያታ ስለ ዘላ እዩ እምበር፣ ክረኽባ እኮ እየ። ካብ ገዛውትና ሓሊፋ እትኸዶ እኮ የብላን። እሞ ንዓይ ኣይተንጸርጽረለይ። ኣነ ኣይኮንኩን 800 ወሲደልካ። እምበሺ 8 ደቂቕ ብዘይ ቁም ነገር ኣብዚ ገቲርካኒ ኣለኻ። ደሓን፣ በቃ ግደፎ። ንስኻ እምበር እቲ ሕማቕ ነገር ግደፎ። ሰበይትኻ ካብ ሸሞንተ ድኳናት ክትለቃቃሕ እናወዓለሲ፣ ንስኻ ከኣ ንሕማቕ ነገር 800 ከተጥፍእ። ስለዚ እዚ ሕማቕ ነገር እኒኦ ኣሎ፣ ግደፎ በጃኻ ኢለካ። ይኣኽለካ እባ ከይንደፋፈር። ክትእረም፣ ሰብ ክትከውን እየ ዝዛረበካ ዘለኹ። ርግጸኛ እየ ናይ ሎሚ ወርሒ ስቤዛ ሕጂ ኣየውጻኻዮን። እንታይ ይምልከተካ? ስምዓኒ እንዶ፣ ኣብዚ እኳ እዩ ገዛውተይ። ከም ወዲ ገዛውቲ መጠን ከኣ ናይዚ ገዛውትና ጉዳይ ክፈልጥ ይምልከተኒ እዩ። ውይ፣ ኣነ እየ ጌገኛ። ንስኻ እሞ ኩሉ ነብስኻ እንድዩ ጌጋ። ሰበይትኻ ከም ቆልዓ ደቂስካ ዶ ደኣ ሰበይቲ እናማትካ ምስ ደለኻ? ኣንታ ባዕለይ ዶ ገለ ኣምጽኤ? እዚ ደኣ እሞ ኖርማል፣ ኩሉ ሰብ እንድዩ ዝገብሮ። ኣልዕል ኣቢልካ። ካልእ እትረፍ፣ ኣነ እዚ ነገር እዚ ኣይገብሮን እየ፣ ኣይውዕሎን። ክላእ፣ መዓዝ እሞ ፈቲኻ? ኣዋልድ ስለ ዘይኮናልካ እየን እምበር። ዶ እሞ ምስ ወዲ እየ ተመርዕየ ሓዳረይ ዝመርሕ ዘለኹ በለኒ። እዚሲ እንቋዕ ራሄል ሰበይቲ ከይሰምዐትካ ምነጽነጸትካ ነይራ። ምዃን ዝንጽነጽ ጨጉሪ ሃብልካን። እዝን ወዲ ከምዝን እኳ እዩ ሳራ ኣበይ ከም ዘላ ዘይሕብረካ ዘለኹ እምበር፣ ኣበይ ከም ዘላ መዓስ ጠፊእኒ ንዓይ። ኖ፣ ገንዘበይ ምለስለይ እኮ ክብላ ደልየ። ንሱ እሞ ፈቲኻ እንዲኻ ሂብካያ? ክትመልሰልካ ከይትሓስብ። ኣይትሕሰቦ ከማን። በጃኻ ተስፋይ ሓወይ፣ ኣበይ ከም ደላ ትፈልጥ ተኾንካ ሓብረኒ፣ በጃኻ፣ በጃኻ ክብለካ። ተስፋይ፣ ክፍሊ ሓበሬታ ኣይኮንኩን። ደሓር ከኣ ሳራ ጓል ገዛውትና እምበር ጓል ካንቸሎ ኣይኮነትን። ሕጂ ሃለውለው ከይበልካ ኣበይ ከም ደላ ክትሕብረኒ ትኽእል ዲኻ? ምሽ ዳግማይ ክትጋገ ኢለ ድየ ክሕብረካ? ጎማ፣ ንዓባ ሰብ ኩን። ኣታ ካበይ መጺኻ? መንጎ መንጎ ዋሕድ። ምሽ እምበኣር ደጊምካ እታ ጸላእ ቃል ክትርኢ ኢኻ በል፣ ከርእየካ እየ። ንዓኻ ኣይኮነን፣ ንራሄል ሰበይትኻ ከማን ክነግራ እየ። ከብቲ ሃላይ ዓጃር ዓጃር ሳላ እምበኣር ጽናሕ በል። ሰመረ ሓሲስካዮ እንድየ ዘለኹ። ናትካ ሽምታ ኣባ ከውትዎ እየ። ንኽልቴኹም ሓዊሰ ጠልጠል ከብለኩም እየ። ናይ መንጎ መንጎስ ኣብ መንጎ ክልተ ደያኑ ከንጠልጥለኩም እየ። ከመይ ውዒልኪ? ተስፌ፣ እንታይ ደኣ መጢርካ ትኣቱ? ምንጻፍ እኮ እዩ። መን ከ ሆየ ሆየ ኢልኪ? ንምንታይ እሞ ኣብኡ ረጊጽካ ዘይትኣቱ? ንምንታይ ክትርገጽ? ምንጻፍ እዩ። ኣብኡ ረጊጽና ክንኣቱ እኮ እዮም ገይሮሞ። ኣየ እስኺ፣ ንምዃኑ ብኣ ዘላ ጽሕፍቲ ርኢኽያ ዲኺ? እወ ርእየያ። እንታይ ትብል ኣላ? ዌልካም ትብል ኣላ። ትርጉማ ኸ ትፈልጥያ ዲኺ? እዚኣ ደኣ ቆልዓ ከማን ትፈልጣ። ሕራይ ዓባይ፣ ተርጉምልና እስኪ። እንቋዕ ደሓን መጻኹም ማለት እዩ። እሞ እንቋዕ ደሓን መጻኹም ንዝበለካሲ እንቋዕ ደሓን ጸናሕካ ትብሎ እምበር ትረግጾ? እንቋዕ ደሓን መጻኹም ክንዲ ዝበለሲ ትርገጽ? እሞ እንቋዕ ደሓን ጸናሕካ በሎ። ኢሂ፣ እሰምዕ ድዩ? እንድዒ፣ ምናልባት ንዓኻ። ኣባህላይ ኣይተረዳእክን ኣሎ። እዛ ኣብ ምንጻፍ ዘላ እንቋዕ ደሓን መጻኹም ክንዲ ዝበለትሲ ክትርገጽ የብላን እብለኪ ኣለኹ። ወይ ከኣ ኣብ ፊት ኣብ ላዕሊ ክኸውን ኣለዎ። እሞ ከምኡ ገይሮም እዮም ሰሪሖሞ። ጌጋ እብለኪ ኣለኹ ኣነ ኸኣ። ብወገነይ ጽቡቕ ንዝምነየልካስ ረጊጽካዮ ክትኣቱ የብልካን እብለኪ ኣለኹ። ኦኬ፣ ሕጂ ሒዘካ። ካልእ ትረፍ እታ ጽሕፍቲ ብኣ ትነብር ኣይነበራን። ወዲእኺ፣ እቲ ካልእ ነናቱ ትርጉም ክህልዎ ይኽእል እዩ። ብወገነይ ግን ኣይተቐበልኩዋን። እቲ ካልእ ዝብሎ ንዕኡ ይምልከት። ሓቅኻ ኢኻ። ሓቅን ፈረቓን ከኣ እምበር። ረሲዐዮ፣ ብዝኾነ መምጽእየይ። ሰመረ ርኢኽዮ ኔርኪ ኣይረኣኽዮን? መን ሰመረ እዩ እዚ? ሰመረ ወዲ ገዛውትና። ኣይረኣኽዎን። ካብ ዘይሪኦ ከኣ ነዊሕ ኣለኒ። ካብ ደይትርእዮ ነዊሕኺ ጌርኪ? እንታይ ደኣ ትገብሪ ኣለኺ ኣብዚ? ኢሂ፣ ይምልከተካ? ምምልካትሲ ኣይምልከተንን እዩ። ሰመረ ግን ርኢኺ ኣለኺ፣ ሓቅኺ ኢኺ ከይትርእዮ። ካባይ ዝሃድም ዝውዕል ዘሎ እዮም ኢሎሞ ዘለዉ። ክፈርሃኒ መዓት እዩ። ተረኺበዮ ኸ ኣይገድፎን እየ። ብሕጊ እንድየ ከንጠልጥሎ። ከምኡ ግን ከይትብልዮ ክሳብ ዘንጠልጥሎ። ኣይገድፎን እየ፣ ሒዘ ከንጠልጥሎ እንድየ፣ ክሳብ ዘንጠልጥሎ ግን ኣይትንገርዮ ኢኺ። እወ፣ ተነጊርክዮም ምስኡ ከም ትንጥልጠሊ እየ ዝፈልጥ፣ መንጠላጥልቱ ከይትኾኒ። ከይደ በሊ። ቻው። እምበኣር ተስፋይሲ ሰብ ተንጠልጥል ኢኻ መንጎ መንጎ። ኣብ ዘሎ ኸዓ ከምዚ ትግበር ገለ ክነግረኪ። በቃ ኣቲ እዚ ደኣ እቲ ዝጠብብ ቆልዓ እዩ ተሪፉኪ እምበር ኣፍ ልብኻስ ከምዚ ከፊትካ ክየድ ሳራ ግደፍ እባ። ኤህ ደኣ ይምልከተካ ድዩ ኮይኑ? ኣብ ዘይምልከተኒ ዝኣቱ ሰብስ ከኣ እባ ኣይኮንኩን። የሕጽሮ። ክንዛረብ ዘይንደሊ ክንስና በዓል ንስኽን ግን ከም ንዛረብ ትገብራና ኣለኽን። ሳራ ኣብ መንገዲ እናኸድኪ ከለኺ ዘይውላድኪ ነጢሩ ከይጠበኪ እባ ጥንቅቕ በሊ። ሕጂ እንታይ ኢኻ ትብል ደሊኻ? ኣከዳድናኺ። ኢሂ እሞ ኣከዳድናይ። ጠገለ ስኢንኪ። ኣስመራ ዲኺ ደለኺ ባጽዕ እኮ ጠፊእና። ኣብ ባጽዕ ከማን ከምዚ ናትኪ ሓጻር ክዳን ትገብር ርእየ ኣይፈልጥን እየ። የቐንየለይ። ድላየይ ክዳን ክገብር ዝኽልክለኒ የለን። ኣብ ህይወተይ ከኣ ከም ድላየይ። ኣየ እስኺ ኣብ ህይወት እንዳማትክስ ዶ እንታይ ገዲፍኪ ኢኺ? እንታይ ማለትካ እዩ? ንገሊኦም 800 መንጢልክዮም ትኸዲ፣ ነዴኺ ቆልዓ ደርቢኽላ ትኸዲ። ናይ ኣደይ ኣይምልከተካን እዩ። ዓባዩ እንድያ ወላ ትሓዞ። 800 ግን ንመን እየ ወሲደሉ? እንድዒ፣ ትማሊ ሰዓት 8 እሞ ምስ መን ኣምሲኺ? እዋእ፣ ክንዛረብ ተኾይንና ደኣ ሳራ ሰብ ዲኺ? ቀጽሎ እባ፣ ምስ ክስቶ ምሲኺ እባ በል። ባዕልኺ እንዶ በሊ፣ ኣነ ዶ ምሳኺ ምሲየ እየ? ምሳይ ከም ዝነበርካ ኾንካ እንዲኻ ተዕልል ዘለኻ። ምሳኺ እንተዝነብር እሞ 800 እናወሰድኪ ሱቕ ኢለ ኣይምረኣኹኽን። ልክዕ ሰዓት 8 ክትከውን ከላ ከዓኒ ገዛኺ ምሰደድኩኺ ነይረ። ኣዴኺ ንዓኺ ከተዕቢ ከርተት ዝበለቶ ከይኣኽላስ ሕጂ ኸኣ ቆልዓ ገዲፍክላስ ምስ ሰብ ሓዳር ከይድኪ ክትነጥሪ። ዋእ፣ ኣታ ናይ መን ሜንታል ኢኻ ንስኻ? ቆልዓይ ዝርእየለይ ስኢነ ዶ ኢለካ እየ? ኣቲ ንዓይ እንዶ ከምኡ ይትበልኒ፣ እንታይ ደኣ ምስ ሓዳርኪ ፋቲሕኪ? ክንረዳዳእ ኣይከኣልናን ተፋቲሕና። ሕራይ፣ እሞ እቲ ዘይመረዳዲእኹም ከ እንታይ እዩ? ዋእ፣ እንታይ ይምልከተካ? እቶም ሽማግለታትና ከማን ከምዚ ኢሎም ኣይሓተቱን። እንታይ እሞ ክሓቱልኪ እዮም? ጠባይ ክፈልጥዎ እንድዮም። እውይ፣ ብዙሕ ገጽ ዘርእየካ መንጎ መንጎ። ፋሽን ሾው ኣሎ ንውድድር ክኸይድ እየ ክገድፈካ። ቦክስ ሾው ዶ ዋላ ፋሽን ሾው? ውይ፣ ናይ መን ኣዲኡ ሃላዊ ወደይ እዚ? ኣብኡ እንድዮም ነይሮም፣ ምስኦም ሒዞሞ ነይሮም፣ ምስ ትማሊ ከዓ ከይዱ ኣብ እንታይ ከ እወ፣ ኣብ ማይ ኣትዩ። ዋው! ሳራ ጓል ኣስመራ፣ ኣነ መሲልዋ ፋራ፣ 800 ዝወሰደ ደፊራ፣ ኣሽኪዓትኒ ዝኸደት ናብ ማዘራ። ሕጂ ደሞ ብኻሶቶ ክትርትር። እውይ! ጎማ ሓወይ ከምኡ ኣይኮነን። ሃንደበት እኮ እዮም ሽዑስ ቆልዓ ሃይምክ ኢሎምንስ ብኸምኡ እየ ከይደ። እምበር ንዓኻ ደኣ እሞ ከመይ ገይረ ከሽክዓካ? እዚ ናይ ቀደም ሽጣራ ኣብ ካልእ ክግበር እዩ፣ ሓራ። ግደፍ እብለካ ኣለኹ፣ ግደፍ ከይትቐርባ። ትትንክፋ፣ እዚ ኩሉ ዝገበርካዮ ንሰበይትኻ ክነግራ እየ። ግደፋ፣ ግደፍ ኢለካ ኣለኹ። እሞ ገንዘበይ በሊዓ ክትድቅስ? ዋላ ደው ኢላ ትቐኒ ባዕልኻ ዝገበርካዮ። ገንዘብካ ኣይትበካን እያ። ኦኬ። እውይ፣ እንቋዕ ጸናሕካ፣ ሳላኻ ወጺኤ ሎማዓንቲ። እወ፣ ሎሚ ሳላይ ወጺእኺ ኣለኺ። እስኺ ኸኣ ከምዚኣ ከይትደግሚ፣ ከምዚኣ ተደጊምኪ ኣይገላግለክን እየ ድሕሪ ሕጂ። እውይ፣ ብጣዕሚ እየ ዘመስግነካ፣ መንጎ መንጎ ሓወይ። መንጎ መንጎ ሓወይ!